أبز حلف مدبنا ودب أدوليس كينو جماجمن سجر بحرن بمريتون سفيح زرقح خمس نبرو اتهم أبني حجي كبساتات إيرتران سمين إثيوبيان زعم بسلطانيتات دما مسؤوس تأساسرو مبالهم سرعتات إثيوبيا كم أكل نايتي بصوين حسوتات نصف برخو كفال تاريخ أدوليس ون أبتناي سلستش عامت صوي آتيو أدوليس حدا كفال جزءاتهم جيروم كمزقلتشو انتو خاني أدوليس رئيسو زخال السلطانين نكسنتن كمزنبرا نناي رحوق نقدي مساقاقريت زباويت مأكل عداقان كأند أفدقن سلطانيتات كبساتات إيرتران نكسنت أخصومن كمزنبرا ترينا أبز حلف مدبنا خمس داسسنايو كاب قداماي موال قدم لدة كريستوس أب سمين أفريقيا زعنببه تنتاو سلطاني ودب أدوليسن كم أون ناتم كاب قداماي وال دحر لدة كريستوس زعنببو سلطانيتات دبواوي كبساتات نحيج إيرتران كاب سالسايك ساب شواعي موال دحر لدة كريستوس أب سمين إثيوبيا زنبرا نكسنت أخصومن زغير تريو تفتري مئتاو برشاويان أبدو باوك إيح بحري مودة شبعي كفل الزمن دحر لدة كريستوس اتياب جماجم بحري مالت ودب أدوليس ما أكلاي كبسا إرترا مالت قوحيتو متألا كسكسي كساب سمين إثيوبيا مالت أخصوم عم بيبوز نبرا سلطانيتاتن نكسنتاتن زبق علو مدرخينيرو كأند تنك مختام سلطانيتات دما مسمرات نقدي دباويك إيح بحري أبيت برشاويانن كاب دوب عرب بزموصون بمئتاويو أتي ناي مود أتا موال النبلو هو ناي مود أتا زبنات ناي ترزي ناي سلطاني ناي أدوليس ناي أكسوم ربعي زمن حمشاي زمن شرشاي زمن مس كده قس بقس مس كاب أبتي مدرخة زنبرة بوليتيكاوي عبلالتات ناي كالوت حيلتات بفلاي لماني عرب معصاو أفرقة ناي كيح بحري حركة بقندي متني ناي كتوا ناي تنكسنا تاكسوم نبر أفرقة مس معصاو ناي زي مس مدكام ويكان مودا ناي نكسنا تاكسوم أخذت لي تزعبي روحي مبقع نايتي نقداو مسمراتي مبقع قبل كله أدوليس ترى دحر ممصا نايزوم فرشاويان عربن ناختم مزيو تي اب كبسا إيرترا زنبره اب أخصوم زنبره سلطانه دما بمنصر نايزنا تداخم مزيو زي حدا روقحي كالوت روقحيتات ونالو ناي هاب مهر تحرشا مقدال ناي كلمه ولوطي مسو زمص ناي كبابياو مزنبع زيوم حدا خبتم روقحيتات يوم تقندر روقحي مدخام نايتهم نقداو مسمرات ناي كيح بحري until about the 800s Common Era or AD when Jeddah in what is today Saudi Arabia became the main port on the Red Sea. There was a huge rivalry in the ancient world between Adulis and Jeddah, and environmental factors also contributed to the decline of Adulis. So by about the 800s it was abandoned, but the Arabs also had been engaging in a conflict with the Adulites. زنكسنة أكسوم زي مس ودقة ناب دواو خفال ناي تنكسنة كدفاعي ترأيو بومتن أدوليسن أب كبساتات زنبرا عبيتي كتماتاتن أكسوم حويسكا كلن كعنوا ويكاني كوتكا كيلا زقنا يكون أب أكسوم زجاتم نبمل هيوت نايزيك سنسلة زبلكاس أنا حكو ب دايركتلي بقتا وي بتزاوري يحسبوا يو خمس نبره دحرون ودقت أدوليس ودقت أقسم كم زخانة إن أنا رأي مالتي برشاويان عربن كحزوا مش جمرو أدلاينتنا أدوليس نقود لماتي بزمن ترزر ما لوتي وي شفت ناي سنترس نبلو وي ما خلاص سلطانة ماتي كابشا وعيك في الزمن دحر لدة كريستوس دحر مختامت انتاو سلطاني ودب أدوليس لسيتات دخلك أب تحتتهم كوشمت عرب زمصو عرب أتوا
أفلا ما شامناي كفل زمن دحر لدة كريستوس كا أب تحت ملء جزءات كاب هيجاز زمصو بدكي ومياز فلطو عرب ودقا أب استراتيجياوي مسمر كأيح بحر تدو كنن زلوا دسيتات دهلاك نسلطاني ودب أدوليس تكيئن مأكلات نقداون بوليتيكاون فتات الزوبا من بارن أبتن دسيتات زركب أسرات يرد أدوليس أبزب قعدو باب شامناي كفل زمن كسا عشر كفل زمن دهلاك دسيتات دهلاك كاني تراغت صاوتا جميران مالتيو أب دسيتات دهلاك زمت معوالا نتي دحرو زمت إسلاماوي سلطانيتات ملك حز خالو وي زحجي كابتي ناي أب كبساتات إرتران أقسم نريو استفلي متكاتا نايتي مسلمنا كريستنا زاتولو أفدقنا أدليس كم بعل دهلاك زبالا وربات نايك إحب حري صلوتي ناي نقدن ناي بوليتيكان بهلن أكلات كوينن قلقلا جميرا مالتي دسيتات دهلاك نخلو مسمرات كيح بحري بمقصصر عند ما أكل نقد قيح بحري بمخان زتفلالي أقحو كاب استفلالي بوتاتات إنك أبابلا ناب حوس دسيت عرب كل كان كلوا نتي كاب سفيح كفال هنداو كانوس ناب عبيت عداقاتات ما أكلاي بحري سجر زنبري منجي تعمجنا زخونا قصلتي كمامات عندي دا ورقي سن حرماز لول درعي قوبيتات كا يسدى نورا دهلاك كاب شابناي زمن جميرو كاب سواكين كاب مسوعا زمس استفلالي طرا نغرات ناب مريت عرب ناب قبصن كساب هندن زسغاغر زنبري كاوز مسه استفلالي أكلات ناي نقدي وي طرا نغرات ناي نقدي خا ناوش تخفال ناي نايزي أكبابن ما أكلاي بحرن قبصن مريت عربن يساقر كم نبري زفلت سنة انتاوي أسرات أكوبات ديسيتات دهلاك الملكعت الزنبري عبي سلطاني زرد أخينو زتفلالي أسرات انتاويان مقابلات كوفيكاوي صحف عرب زتفلالي عقن زلو معقور ماين انتاوي هنساتاتن كالا أسراتن حزيل يركب سنة انتاوي أسرات أكوبات ديسيتات دهلاك نملكعت الزنبري عبي سلطاني زرد أخينو زتفلالي أسرات انتاويان مقابلات كوفيكاوي صحف عرب زتفلالي عقن زلو معقوريتات ماي انتاوي هنساتاتن كالا أسراتن حزيل يركب سنة انتاون تاريخاون أسرات أكوبات ديسيتات دهلاك كاب شبعي كفل الزمن دحر لدة كريستوس كساب مبل 16 كفل الزمن دحر لدة كريستوس زرقح كوينو أسرات دحروت زمانات مجزأتي طاليانا إثيوبيانون يتقلل هلاوي أسرات زتفلالي سلطانيتات أبز كفال جماجم قيح بحري لسيتات دهلاكن معرباوي كفال وشمت عربن كاب قدم ممصع عبيت هايمانوتات كريستنا المسلمنان ناب جماجم قيح بحري جميرو بهلاون نقداون زمنرناتات كم زنبرو ممصع أمنت مسلمنا دما زتفلالي معباليتات كم سنة هنصا ባህሊ ቋንቋ ዝኣመሰሉ ጽልዋታት ሒዙ ከም ዝመጸ ሰነዳት ይሕብሩ ምምጻእ ምስልምና እምነት ላይ አይኮነን ሒዙ መጽ ሙሱ ሒዙ ዝመጸ ፍልስፍና ቋንቋ ስነ ህንጻ ዓበይቲ ምትእታዋት ናይ ለውጢ ናይ ባህሊ ዝሓዘ እዩ ነይሩ እዚ ምስ ምትእታው ምስልምና ድሕሪት ናይ ምውዳቕ ናይ ኣድሊስን ናይ ንግስነት ኣክሱምን ስዒቡ ዝመጸ ጽልዋታት ኣብዚ ከባቢ ድሕሪ ዝመጽ ዓበይቲ ምስ ምስልምና ተኣሳሲሩ ዝኸይድ ጽልዋታት ድማ ክሳብ ዝሕብር ዝተፈላለዩ ኣስራት ኣሎ መሳጊድ ጢዖን ዕድን ኣካልናትዩ ኣብ በዓል ኩብኩብ ዘሎ መቃብራት ኣካል ናይ ጥንታዊ ምትእስሳራት እዩ ኣብ ከባቢ ባፅዕን ከባቢኡን ዘሎ ዝተፈላለዩ መቃብራትን መሳጊድን ምዝ ተኣሳሲሩ ዝረአ ድሓር ቀስ ብቐስ
أوشتي كفال ناي مريت إرتران كينون سويرو بعبلال صلواتات زرقاء ناي مسلمنا بهالي كاب عبيت صلواتات دحري موضع ناي أكسومن ناي تنتاو ودب أدوليسن تأساسيرو زترقاء ترياتات وكوينو إذا كم أكل نايتي ما أكل أي زمن نايز أكباب لنا ردو أمالتي دحري موضع أدوليس أمنة مسلمنا تلاوي كم زنبرة زحبرو أبقما قمك إيه بحري نحيجي إرترا أبستفلا ليبو تاتات زركبو نايتقوان أسرات ألو مأتاو برشاوان أبك إيه بحرن من عبال دسيتات دهلاكن تنكي مدخامن ودكتن نايتكاب كالا أي موال مالت قلت صحفت دماغ هب قدام أي موال قدم لدة كريستوس يلوم زقلسو كساب سبعيك في الزمن دحر لدة كريستوس معكل سلطاني زنبرت ودب أدوليسن كاب سالساي كساب سبعي موال دحر لدة كريستوس معكل قطباون بوليتيكاون معبالة زنبرت نكسنت أقصو من يخوينون مدخامن ودكتن نايزون كلتا سلطاني تادما أبزوبا زتفلالي معبالسات كرأيلو جمرلو مدرخيو ودحر ودكت أقصم جن سلسته أدليتي ويكام سلسته معباليتات ترايو مجمرتا تسلطان أقصم تبتاتينو كفال ناتو ندبوب قصقيدو أي أقصم حجي أقصم أي نكسنا زبهال كبير له زنبرة كاب سالساي شابعي كفل زمن شادشاي شابعي كفل زمن هانتي كتما سنتر كم زنبرت فلوتيو دحريو كاب شامناي كفل زمن كسعسرت شوعات كفل زمن هذا رجوع زهونا بهذا بوتا فيست زهونا كابيتال أي نبرن كسع من مصرات غوندر زنك سنة تاكسوم زي مس ودقي ناب دواو خفال نايتي نكسنت كدفاعي ترايو بومتن أدوليسن أبكبساتات زنبرا عبيتي كتماتاتن أقسم حويسكا كلن كعنوا ويكاني كودكا كيلن اتمنجستي نوشتاتي ني ماكل ኢትዮጵያ ናይ ሎሚ ኣብኡ ገፁ ኣዲስ ኣበባ ወይ ሸዋ ገለ ዝበሃል ቦታ ከይኮነ ግን ኣብ በዓል ወሎ ኣብ በዓል ኣካባቢኡ እውን ክሳዕ ጣና ገሌልካ ክሳዕ ጎጃም እዚታት ኣብ ውሽጢ ኮይኖም ርሒቆም ካብቲ ቅድም ዝነበርዎ ካብቲ ግዛት ኣክሱም ندبوب قصهم كيدهم أبو حيلهم أو خوينهم أجي في مغنياته خاء بحد وجن فارسي بحالهم برشنس يدفوس لذنبورو كم عد عرب القسوة مثل لذنبورو خالي وجن دما بوغن السودان بوغن معراب إرترا كاوز نامسو زمتو سبات لذنبورو إنا نانا أسي إيو خيرو أسئلو دحريم ختام نكسنة أخصوم السعب الزمانات بزعبات نكسنة يخون أبتي كبابي زنبرا معباليتات زقلت ناي تاريخ هاواف كم زلو تمرامرتي سنة انتن تاريخا إيقلتو تقسم دحرو كم زتكاس عب 10 كفل زمن ناب دوبوب كم زغدا يقلت ناب دوبوب زغدا سلطانه اب 3 كفل زمنات بوزحين ردونينا اب 10 كفل زمن جن اب تصحفاو سندات يمت ناي زاغوا دحرو زمت ناي سولومون ناي نكسنه سولومون نقولوا مالتي ناي شوا ناي غوندر دحرو زمت مالتي ابزخ كنا تجين تايو سبسا غماوي منغستي غزاتيو نيرو كاب حدا بوتا حودتا ينقساقسو حدا بوتا صنيحهم اذا دما حدا تغوازاي كاب بورتوغال زمص الفاريز صبو غيرو سنيدويو اب حنت بوتا شدشت ورح صنيحهم نت بوتا كله مس برسه غرب غلا كله مستقبل اب كال بوتا يغعزو دحر مودا اكسوم لعلي مش دشت خفل زمن متي سلطاني نتحت قصي خيدن
ኢትዮጵያ ጎንደር ይኸይዱ ናብ ዛጉዌ ዝበሃል መጺኡ ናብ 15 16 ክፍለ ዘበን ዝመጸ እዚ ናይ ሰሎሞን ሰርወ ንግስነት ዝብልዎ እዩ መጀመርታ ምስ ውድቀት አክሱም ናብ ደቡብ ገጾም ከይዶም ሓንቲ ሓዳሽ ከተማ አንኮበር ትበሃል መስሪቶም እሱን ሓደ ከምቲ ናይ ቅድም ስልጡን ዝኾነ ይኮነን ካብኡ ዛጉዌ ዳይናስቲ ዝበሃል ይመጽእ እዚ ካብ ታሽዓይ ክሳብ 13 ክፍለ ዘበን ይወስድ ኣብዞም 3 ክፍለ ዘመናት ግን እዞም ሃጓፍ ዝብሎም ዘለኹ ከበሳ ኤርትራን ኣብ አክሱም ደቡብ ካብ አክሱምን ኣብ ገማግም ቀይሕ ባሕሪ ስልጣነታት ናይ ዳህላክ ነይሮም ኣብ ሰሜናዊ ክፋልን ምዕራባዊ ኤርትራን ድማ እቲ ናይ ቤጃ ስልጣነ ነይሩ ማለት እዩ ንግስነት አክሱም እንተኾነ ድሕሪ ውድቀቱ ብፐርሻውያንን ዓረብን ተደፊኡ ሓንሳብ ንደቡብ ገጹ ምሰንቆልቆለ ዳግማይ ናብ ገማግም ቀይሕ ባሕሪ ገጹ ኣይተመልሰን ካብ ውድቀት አክሱም ኣብ ሻሙናይ ዘመን ክሳብ መወዳእታ 13 ዘመን ማለት 1270 ዓመተ ምህረት ድማ ምዕራባዊ ቆላታት ገለ ክፋል ማእከላይ ከበሳን ምብራቃዊ ቆላታት ንሕጂ ኤርትራን ኣብ ትሕቲ ምምሕዳር ንግስነታት ቤጃ ከም ዝነበረ ታሪክ ይሕብር ኣብ ኤርትራ ሕጂ ብዙሕ ምዕባለታት ይመጽእ ማለት ካብዚያ ግዜ እዚኣ በጃ ዝበሃሉ ካብ ምዕራባዊ ወገን መጺኦም ክሳብ ኣብዚ ምብራቃዊ ኣጻድፍ ናይ ኤርትራ ጽቡቕ ገይሮም ሒዞሞ ምሓዝ ጥራይ ዘይኮነ 5 ዝተፈላለዩ ንግስነታት ከም ዝገበሩ ክንፈልጦም ተደሊና ናቁስ ባቅሊን ጃሪን ኳታ ዝበሃሉ ከም ዝነበሮም ናቶም ሰንተር ወይ ከዓ ማእከል ከም ዝነበሮም ብዙሕ ናቶም ትርፍራፍ ኣብዚ ከባቢ ከም ዘለውን ክንጠቅስ ንኽእል ኢና ናይ ቤጃ ስልጣነታት እውን ሓደ ካብቲ ክጥቀስ ዘለዎ ነጥቢ ምክንያቱ ሓደ ካብቲ ምድኻም ናይ ስልጣነታት ናይ ከበሳታት ኤርትራ ናይ ቤጃ ህላወ ኣብቲ ክንጠቕሶ ፀናሕና ቦታታት እዩ ስለዚ ኣብ ሰሜንን ምዕራባዊ ክፋል ናይ ኤርትራን ተራ ናይ ስልጣነታት ቤጃ እውን ዓብዩ ኣብቲ ንሪኦ ናይ ሃጓፍ ግዜ ኣብ ከበሳ ኤርትራ ሰሜናዊ ክፋል ናይ ኤርትራን ምዕራባዊ ክፋል ናይ ኤርትራን ግን ናይ ቤጃ ስልጣነ ዝዓበየሉን ዝተዘርግሓሉን ነቲ ሕብረተሰብ ናይ ሽዑ እዋን እውን ብዝተፈላለየ መልክዕ ዝፀለወሉ መድረኽ እዩ ስለዚ ሓደ ናይ ዳህላክ ስልጣነ ክነቐምጦ ንኽእል እቲ ካልኣይ ናይ ቤጃ ስልጣነ እውን ፅልዋታት ዝነበሮም እዩ ኣብዚ ከም ዛዕባ ኢልናዮ ዘለና መድረኻት ቅድመ ታሪክ ኣብ ዞባና ዝረአየ ዝተፈላለየ ናይ ቅድመ ታሪክ ስልጣኔታት እዛ ወናኒት 3000 ዓመት ተባሂላ ትፍለጥ እንተኾነ ግን ከም ኩለን ሃገራት ኣፍሪቃ ድሕሪ መበል 19 ክፍለ ዘመን ተመስረተት ኢትዮጵያ ብዘይካቲ ኣብ 7ይ ክፍለ ዘመን ዘኽተመ ንወደብ ኣዱሊስ ከም ኣፍ ደገ ባሕሪ ዝጥቀም ዝነበረ ንግስነት ኣክሱም ዝተረፈ ክፋል ኢትዮጵያ ኣብዚ ዞባ ብፍላይ ድማ ምስ ገማግም ቀይሕ ባሕሪ ዝኾነ ፖለቲካዊ ይኹን ቁጠባዊ ምትእስሳራት ከም ዝነበሮ ዝሕብር ኣሰራት ይኹን ታሪክ ብፍጹም የለን እቲ ከም ቀንዲ ሕመረት ታሪኾም ገይሮም ምስ ገማግም ቀይሕ ባሕሪ የተኣሳስረና ኢሎም ዝገልጽዎ ንግስነት ኣክሱምን እንተኾነ ናይ ቅድመ ታሪክ ዳ እምበር ምስ ዘመናዊ ታሪክ ኢትዮጵያ ዝተኣሳሰር ኣይኮነን ንግስነታት ኣቢሲንያ ካብ ንግስነት ኣክሱም ክሳብ ዝሕጂ እዋን ካብ ሓደ ናብ ካልእ እናተሰጋገረ ከይተበታተኸ ተኣሳሲሩ ከም ዝመፀን ነዚ ዞባ ከም ዝገዝአን ዝንቶ ታሪክ ኢትዮጵያውያን ድማ መሰረትን መርትዖታትን ዘይብሉ ስናዕ ታሪክ እዩ ኣብ ኢትዮጵያ ምሽ ኣብዚ ኢንፍሉዌንስ ወይ ከዓ ጸቕጢ ወይ ከዓ ዝኾነ ምትሓዝ ክገብሩ ወይ ከዓ ኣፍ ደገ ባሕሪ ክሕዙ ኣብ ውሽጦም እውን ዝኾነ ስኒት ዘይነበረሉ ግዜ ብታሪክ እንድሕር መፂና እዚ ንብሎ ዘለና መርትዖታት እዩ ኣብዚ 3000 ዓመት ንድሕሪት ተመሊስካሲ ኢትዮጵያ ትበሃል ዛ ሕጂ ኢትዮጵያ ትበሃል ዋላቲ ማእከልና ኢትዮጵያ ዝበሃል ሲ ባሕሪ እውን ዛንታ የብሉን ድሓርዮም ከዓ ከም ብሓድሽ እናወግኡ ንኦም እናደፍኡ ከዓ ነቲ ሃገር ከምቲ ቅድም ዝነበረ ምግፍሑ ካብኡ ብፅየሞ ማለት እዩ በሪ ኣብ መንጉኡ ካልእ ሃገር ኮይኑ ነይሩ እሞ ሽዑቲ ምስ ቀይሕ ባሕሪ ዝነበሮም ርክብከት ናይ ንግዲ ናይ መራኸብ ናይ ኣውድሊስ እንታይ ኮይኑ ንሱ ውሱን እዩ ንሱ ብዘይ መጠን ውሱን እዩ መራኸብ ንውሽጢ ምስ ኣተው ግዝኣቶም
بمراخبن بوتدرنان بخالين بكل قديلو ኢትዮጵያውያን ልሂቃን ብግዜ ታሪኽን መርትዖታትን በፍጹም ሓድሕዱ ዘይራኸብን ዘይተኣሳሰረን ዘመናዊ መልክዕቲ ሃገር ምስ ቅድመ ታሪኽ ብምትእስሳር ስነ ጥንታውን ታሪኻውን መርትዖታት ዘይብሉ ጽውጽዋይ 3000 ዓመታት ብምፍጣር ታሪኽ ከዘንብዑን ንዞባናን ዓለምን ከደናገሩን ጸኒሖምን ኣለውን። ክሳብ ሕጂ ዝካየድ ዘሎ ስነ ጥንታዊ ምርምራትን ውፅኢቱን ግን ነዚ ብኢትዮጵያውያንን ብገለ ወጻእተኛታት ጸሓፍትን ዝተሰነደ ናይ ሓሶት ትርኻ ዘጉልሕ ዝተረኽበ መርትዖታትን ኣሰራትን የለን እኳ ደኣ ዝካየድ ብዘሎ መጽናዕትታትን ርኽበታትን ነቲ ክሳብ ሕጂ ክኸይድ ጸንሐ ናይ ሓሶት ትርኻ ውዱቕ ዝገብር እዩ። ናይ 3000 ዓመት ጽውጽዋያት ናይ ኢትዮጵያ ኣፈ ታሪኽ ዝኾነ ምዚ ዝተኣሳሰር ወይ ምዚ ዝተኣሳሰር ጭብጥታት ወላ ሓደ ነገር የለን። ሓደ ካብቲ ነዚ መረዳእታ ዝኸስፍሖ ዝኽእል ብዙሓት ኣብነታት ክነምፅእ ንኽእል ኢና። መሰረታዊ እንታይ እዩ ከምቲ ዝበልክዎ ኩሉ ሻዕ ክንዛረብ ከለና ብዛዕባ ታሪክ ናይ ሕብረተሰባት መድረኻት ታሪክ ሰንሰለቶም ምትእስሳሮምን ፍልይነቶምን ክጎልሕ ዘለዎ ነጥቢ ማለት እዩ። እንታይ ማለት እዩ? ኣብ ናይ ቅርና ኣፍሪቃ ታሪክ ብፍላይ ካብ ኢትዮጵያ ሸነኽ ዝመፅእ እዚ ናይ 3000 ዓመት ታሪክ ዝበሃል ነገር ኣሎ። ኢትዮጵያ ንባዕሉ ዳር 19 ክፍለ ዘመን መልክዕ ዝሓዘ ሃገር እዩ። ኢትዮጵያውያን ልሂቃን ንታሪኾም በቲ ንዕኦም ዝጥዕሞምን ዘርብሖምን መንገዲ ክጽሕፉ መሰሎም እዩ። ታሪኾም ንዓና ዝምልከት ኣይኮነን፣ ብዛዕባኡ ክንመራመር ክንትንትንን ኣይኮናን። እንተኾነ ብጉልባብቲ ናይ ሓሶት ትርኻን ጽውጽዋያትን መዋእልና ግዳይ ክንከውን ግን ኣይነፍቅድን። ሰላም ሃገርናን ዞባናን ክዘርጉ ታሪኽና ከዘንብዑ ስቒልና ክንዕዘብ ቅቡል ኣይኮነን። ነቲ ጽውጽዋያትን ናይ ሓሶት ትርኻን ብመርትዖታት ዝተሰነየ ሓቀኛ ታሪክ ክንገልጾ ጊዜ እዩ። ኢትዮጵያ ወይ እዚ ሕጂ ዘሎ ህሉ ሕብረተሰብና ኢትዮጵያ ክንብል እንድሕር ኮይና ንድሕሪት ተመሊስና ካልእ ሕብረተሰብ ኢና ክንጠቀስ። ኣብቲ ናይ ግዜ ስነ ጥንቲ ሳብ 7ይ ዘመን ናይ መወዳእታ ምስ ኣድሉስ ርክባ ዝነበሮ ንግስነት እዚ ሕጂ ኣብዚ ሕጂ ኢትዮጵያ ተባሂላ ትፅዋዕሉ ዘላ ሃገር ተደኪኑ ዝነበረ ስልጣነ ካብ ሳልሳይ ክሳብ 7ይ ዘመን ድሕሪ ልደተ ክርስቶስ ምስ ስልጣነ ናይ ኣድሉስ ናይ ቁጠባዊ ባህላውን ፖለቲካውን ምትእስሳራት ዝነበሩ እዩ። ስለዚ እዚ መድረኽ እዚ እንድሕሪናዮ ምናልባት ምዛ ሕጂ ዘላ ኢትዮጵያ ዘራኽብ እውን ስለ ዘይብሉ ኣብዚ መድረኽ እዚ ከም ሕብረተሰብ በሎ ከም ፖለቲካዊ ሓይሊ በሎ ከም ዝኾነ በሎ እቲ ኣብቲ ግዜት ዝነበረ ስርዓት ኣብቲ ግዜት ዝነበረ ሕብረተሰብ ኣብቲ ግዜት ዝነበረ ስልጣነ ምዚ ሕጂ ዘሎ ዘመናዊ ሕብረተሰብ ናይ ኢትዮጵያ ዘተኣሳስር ስለ ዘይኮነ እዚ ርክባት እዚ ብምውሳድ ርክባት ይርወን ይልካ ክሳይ ክትገብር ዝኾነ ስነ ፍልጠታዊ ካልእ መርትዖታት የብሉን። ኩሎም ዓይነት ምትእስሳራት ዝተፈላለየ መግዛእቲ ተኣሳሲሩ ዝመፀ ዝተፈላለየ ወራራት ነይሩ እዩ። ዳርጋ ብምሉእ ወራራት ካብ ኢትዮጵያ ናብዚ ናብ ባሕሪ ገፁ ዝመፅእ ዝነበረ ወራራት እዩ ነይሩ። እዚ ድማ ነቲ ኣብዚ ዝነበረ ፀጋታት ናይዚ ሃገር ንምዝማት ዕብለላኻ ንምርኣይ ካልእን ዝግበር ወራራታት እምበር እቲ ናይ ስነ ጥንቲ ሓበሬታታት ግን ንዑ ከም መርትዖ ናይ ርክብ ኣብ ውሽጢ መሬት ዘሎ ህዝቢ ኢትዮጵያ ምስ ባሕሪ ኣተኣሳሲርካ ክትረኦ ግን ዝኾነ ስነ መጎታዊ ስተያት የብሉን። እቲ ብፖለቲከኛታትን ልሂቃንን ኢትዮጵያ ዝተፈብረኸ ትርኻን ጽውጽዋያትን ኣይኮነን ጸገም። ብጉልባብቲ ዝፈብረኽዎ ትርኻ ንወለዶታት ዝቐጸለን ዝቕጽል ዘሎን ዘየቋርጽ ሕማም ምስሕፋሕን ምግባትን ጉጉይ ሕልምን ጥሙሕን ንምጭባጥ ዝግበር ኻነፍረፍ እንዳ እምበር ኢትዮጵያውያን ነዚ ኣብ ናይ ሓሶት ትርኻ ተጐዝጊዞም ባሕሪ ንምውናን ዝፈጥርዎ ዘለዉ ናይ ሓሶት ታሪኽ ወግሐ ጸብሐ ዝደግሶምን ዝቕልቀልሎምን ዘሎ ሕልሚ ባሕሪ ክሳብ ናብ ሓቀኛ ውንኦም ማለት ቀልቦም ተመሊሶም ቁኑዕ መንገዲ ዝሕዙ ሕልምታቶም ቅድሚ ሕጂ ኣይተፈትሐን ድሕሪ ሕጂ እውን ኣይክፍትሐን እዩ። ስነ ጥንታዊ መርትዖታት ክድግፍዎ ዝኽእል ምጉት ኣይኮነን። እቲ ስነ መጎት ኣብ ታሪኻውን
سنة تنتهون عصرات زدرع يكون ስለዚ ስጥመት የብሉን ኣብዚ ተመርኪስካ ዝግበር ፈተነ ድማ ኬንዮ ኣብዚ ዞባ ዝረኣናዮ ዝተፈላለዩ ዕንወት ናይ ወደዳት ዕጫታት ምብላዕ ወይ ምሕራር ክንዩ ፋይዳ የብሉን ናብነት እዚ ንብሎ ዘለና ናይ 3000 ዓመት ዶ ምስ ባሕሪ ርክብ ከም ዝነበሮ ኢልካ ትሰርሖ እንታይ ሰሪሕዎ ሕጂ ነቶም ኣብዚ ማእከል ገማግም ባሕሪ ንዝተፈጸሙ ዛንታታት ናይ ከም ኣብ ማእከል ኢትዮጵያ ዝተፈጸሙ ጌርካ ተወስደሙ እሞ ስለዚ እትርክብ ተተኣሳስሮ ማለት እዩ ምስ ባሕሪ ኩሎም ተም ፍጻሜታት ንብሎም ዘለና ኣብዚ ገማግም ባሕሪ ዝተፈጸሙ እዮም ስለዚ እንድሕር ኣብዚ ገማግም ባሕሪ ተፈጺሞም ዋንነት ጌርካ እዮም ንማእከል ኢትዮጵያ ወሲድካ ከም ናይ ኢትዮጵያ ፍጻሜታት ጌርካ ኣብቲ ጽውጽዋይ ኣትይሎ መራሕትን ፖለቲከኛታትን ኢትዮጵያ ብሓይሊ ዝተሰዓረሉ ብታሪኽን ሕግን ዝፈሸለሉ ኣብዚ ሕጂ እዋን ከም ብሓድሽ ኣድሚቖም ዘልዕልዎ ዘለዉ ምጉት ነቲ ብዛዕባ ባሕሪ ይኹን ወደብ ኣብ ኣእምርኡ እንዶ ዘይነበሩ ህዝቢ ኢትዮጵያ ብሓይሊ ኣብ ኣእምርኡ ወቂሎም ከስርጽዎ ዝጽዕሩ ዘለውን ንወለዶታት ክቕጽል ዝድለ ዘሎ ሕቶ ዋንነት ባሕርን ንድሕሪት ተመሊስና ታሪኽ ክንውከስ ሓቅታት ክነቃልሕን ክነዘኻኽሮምን ዘገድድ እዮም ቅድሚ ዘን ሕጂ ኤርትራን ኢትዮጵያን ተባሂለን ኣብ መበል 19 ክፍለ ዘመን ዶባትን ዝተነጸረ ሃገራት ምፍጣረን መሳፍንትን ሃፀያይትን ናይ ዛሕድሒራ ኢትዮጵያ ዝተሰሜት ሃገር ምስ ሕጂ ኤርትራ ተባሂሉ ዘሎ ዞባን ናትና ነይሩ ዝብልዎ ዘለውን መን ኣበይ መዓስ ዘመን ዝብሉ ሕቶታት ክምለሱን ዝነበሮም ጽልዋን ርክባትን ክንጸሩን ኣገዳሲ ይኸውን እዚኦም ሕጂ ምስዚ ናይ ሕጂ ኤርትራ ዝበሃል ኣከባቢ ዝነበሮም ጽልዋ ዋላቶም ድሒሮም ዝመፁ ኣብቲ ዘበነ መሳፍንቲ ዝበሃል ድሕሪኡን ቴድሮስ ክጥርንፎ ዝፈተነ ዮሃንስ እውን ዝቐጸሎ እዚኦም ኩሎም ኣብ ታሪኻዊ መቐናቐሚጥካ ምዝ ዞባ ዝነበሮም ርክብ እንድሕሪና ሕጂ ኤርትራ እዚ ሕጂ ዘሎ ናይ ኤርትራ ክፋል ናይቲ ውሱን ከም ድላዮም ዒሞም ኮፍ ዝብሉሉ ቦታ ኣይኮነን ኢትዮጵያ ዝበሃል ሃገር ኣብ 19 ክፍለ ዘመን መልክዕ ዝሓዘ እዩ እዚ ኣብ 19 ክፍለ ዘመን መልክዕ ዝሓዘ ሃገር ንድሕሪት ተመሊስካ ስጋ ክትወልብሶ ምፍታን ዝተፈላለዩ ጽዋታትን ጽንጽዋያትን ሞጎታዊ እውን ኣይኮነን ምክንያቱ እቲ ስነ ጥንታዊ መረዳእታ ከም ዝክንብሎ ፀናሕና እዩ ድሕሪ እውን ምስቲ ካልእ መድረኻት ታሪክ እንተዳ ተኣሳሲርናዮ ምዕባለ ናይቲ ሕብረተሰብን ዘመናዊ ምህላው ናይ ዝሕጂ ዘሎ ሃገራት ንብሎ ብቅርኒ ኣፍሪካ ዘራኽብ የብሉን ኣይተኣሳሰሩን ባሕሪ ናትና እዩ ዝብል ዝመፀሉ እዋን ሃፀይ ሃይለ ስላሴ እቲ ቅድሚኡ ዝነበረ ከም ኣገዳሲ ክፋል ናይ ግዝኣቱ ሓሲቡ ኣብ ስነ ኣእምሮ ናይቲ ንግስነት ናይ ባሕሪ ኣይነበረን ብልሂቃን ኢትዮጵያውያን እናሻዕ ዝለዓል ጽንጽዋይ ወይ ጽዋ ግን ዝኾነ ይኹን ስነ ጥንታዊ ወይ ታሪኻዊ ደገፍ የብሉን ማለት እዩ እዚ ስለዚ በዚ መንጽር እዚ ንታሪክ ናይ ቀርኒ ኣፍሪካ ክነንብቦ ከለና እዞም መንፊት እዚኦም ኩሉውን ኣለዎም እንታይ እዩ ስነ ጥንታዊ መረዳእታ እንታይ እዩ እቲ ኣፈ ታሪክን ጽንጽዋይን ፈሊኻ ምርዳእ ክድልየና እዩ ማለት እዩ ካብ ጥንቲ ጀሚራ ኢትዮጵያ ባሕሪ ነይርዋ እዩ ናትና እዩ ነይሩ ዝብሎስ ካብ ምንታይ ድመንጨው እዩ ደኣ እንድሕር ዘይረገፁ ኮይኖም ዘይመሓዱ እዚ ደኣ ንኦም ኢኻ ክትሓትት ዘለካ ካበይ ምፂኢኹሞ እዚ ነገር እዚ እንታይ መረዲእኹም በዓል መን እዮም ኣብኡ ተሊኢኹም ዝነበሩ ኣብቲ ታሪኽኩም መን ኣለዉ ኣርእዩና እስከብቲ መፅሓፍቲ እንተበልካዮም ሓንቲ ከርእዩኻ ይክብሉን እዮም ናይ ኢትዮጵያ ስነ ኣእምሮ ናይ ሃገርነት ባሕሪ ደንጉዩ እዩ መፂኦም ሱኻ በቐጥታ ምስ ሃይለ ስላሴ ዝተኣተም ቅድሚኦም ዝነበሩ ከም ዝኾነ ግዝኣታት መእተዊ መስመር ይደልዩ ስለ ዝነበሩ ሓንሳብ ጽልዋታቶም ክሕትውሉ ይመፁ ሓይሎም ብኻልኦት ኣብ ዝድፋኣ ከዓ ገዲፎም መኸዱ እዚ ናትና ኢሉ ኣትኪሉ ከም ብውሽጣዊ ድርኺት ብውሽጣዊ ድሌት ነቲ ባሕሪ ክቆፃፀር ዝፈተነ ገዛኢ ናይ ኢትዮጵያ የለን ኬንዮ ናይ ኣዱልስና ኣክሱምን ኣብ ሓደ ውሱን መድረክ ናይ ታሪክ ዝነበረ ተመሳሳልነት ባሕሪ ናይ ኤርትራ ብገዛእቲ ኢትዮጵያ ወይ ብመሳፍንቲ ኢትዮጵያ ተወኒኑ ይፈልጥኒ መጀመርያ ኢትዮጵያ ንባሕሪ ብጎወጣ ዝሓዘትሉ ድሕሪ ናይ ምፍራስ ፌደሬሽን ቅድሚኡ ግን እዘን ዝበልኩኻ ናይ ኣዱልስና ኣክሱምን ምትእስሳር ዝነበረለን እዋን እንተዘይኮይነን
عبدهون ناي سنة انتاو وتاريخاوي مدرخ ناي قعزو ناي زوازي إثيوبيا بحر ونينات إثيوبيا تبهر ونينات تفلت ناي بحري كونتات يلن نصور دوات كل من قست الزينة بروم جزءاتهم مسعق من حيلو من ززامد الناخطر نعوز اسفحفحو الناخدخمو زئر نبوز نبرو خاصيات مسافنت انت زمن نجماجم قيح بحري ناي مقومات طموح عين برومن كبهالي قالن ابستفر علي وانات بب من قدوم حلينو من فتينو من يوم انت خوني كينو محلال المفتانن بقبري نجماجم قيح بحري زرقص زم حدري عبتبوتا بصيحو قبري زخفله مسفن ወይ ኻጽይ ከም ዝነበረ ዝሕብር ታሪኽ ይኹን ዝሰፈረ ስነ ጥንታዊ ኣሰራት ብፍጹም የልቦን ንድሕሪ ተመሊስና ሰነዳት ታሪኽ ምስ ንውከስ ኣብቲ ኢትዮጵያውያን ልሂቃን ባሕሪ ነይሩና ዝብልዎ ዘለዎ መድረኽ ካብ 16 ክፍለ ዘመን ጀሚሩ ገማግም ቀይሕ ባሕሪ ኣብ ትሕቲ ግዛኣት ኢምፐራጦርያ ኦቶማን ቱርኪ ምዕራባዊ ቆላታት ናይ ሕጂ ኤርትራ ድማ ኣብ ትሕቲ ንግስነት ፉንጂ ከም ዝነበረ እዩ ዝሕብር ነገስታትን መሳፍንትን አቢሲኒያ እቲ ዘመን ኣጽዋርን ካልእታውን ናብ ግዛኣቶም ንምሕላፍ ኣፍ ደገ ቀይሕ ባሕርን ክጥቀሙ ንገማግም ቀይሕ ባሕርን ህንዳዊ ውቅያኖስን ተቆጻጺሮም ንዝነበሩ መራሕቲ እንግሊዝ ፈረንሳን ጣልያንን ዝጽሕፍዎ ዝነበሩ ናይ ልማኖ ደብዳቤታት ድማ ህያው ምስክር እቲ ዘመን እዩ ብዛዕባ ዝመልኪትና ኣብ ዝመጽእ መደብና ብዝርዝር ክንቐርቦ ኢና እቲ ዝምድና ወላ ድሒሩ ዝመጽ ናይ ዘመነ መሳፍንት ዝበሃል ኢትዮጵያ ወላ ንባዕሉ እቲ ሓይሊ ሎ ጠርኒፉ ዝበሃል ሃፀይ ዮሃንስ ኣብዚ ዞባ ረጊኡ ኮፍ ኢሉ ንህዝቢ ግብሪ ክፊሉ ከም ግዝኣተይ ከም ኣባላተይ ኢሉ ዝሓዘሉ እዋን ከም መሬተይ ኢሉ ወኒኑ ዝሓዘሉ እዋን ግን ከም ዝበልኮ ምስ ምዕባይ ሓይሊ ምስ ምግፋሕ ይዝርጋሕ ይጭበጥ የለን ርሑቕ እዩ ባሕሪ ንኦም ርሑቕ እዩ ናሕና እዩ ምባል ይከኣል እዩ ኢሎም ይኾኑ ይብልዎ ይኾኑ ካብዚ ኩሉ ክሳዕ ባሕሪ ካብኡ ነኒው ዓዲ ዓረብ እዩ ካብቲ ቀላይ ጀሚሩ ናብ ዝገጹ ግን ኩሉ ናሕና እዩ ክብሉ ክእሉ እዮም ግን እዚ ናይ ድሌትን ናይ እምነት ታሪኽ እምነቶም ይንበሪ ሓቂ ዝኾነ ታሪኻዊ ጭቡጥ ነገር ነይሩ ማለት ኣይኮነን ኣብቲ መድረኽ ብዘይካቶም ነገማግም ቀይሕ ባሕሪ ተቆጻጺሮም ዝነበሩ ባዕዳውያን መኸተ ነገስታት ምድሪ ባሕሪ ንወራራትን ምስፍሕፋሕን ካብ ኪኖ መረብ ንዝመጹ መሳፍንትን ሃፀያትን እውን ሸለል ተባሂሉ ዘይሕለፍ ክደምቕ ዘለዎ ታሪኽቲ መድረኽ ከም ዝኾነ ምዝካር ኣገዳሲ እዩ ኣብ ኣበል 18-19 ክፍለ ዘመን ኣብኡታት እናወሰኸ እቶም ኣብ ትግራይ ዝነበሩ እናበዝሑን እናፀንከሩን ምስ ከዱ ንሳቶም ሓደ ቀይሕ ባሕሪ ገጾም ዝፈታተኑ ነይሮም ክኾኑ ክእሉ ብዙሕ ምልክት እውን የለን ዝኾነ ኮይኑ ግን ርክብ ከም ዝነበሮም ምስቲ ካልእ እውን ሃገራት ኣብኡ ዝነበረ ምድሪ ባሕሪ ዝብልዎ ከም በዓል ሓማሴነ ክሎጉዛይ ስራኤ ካብኡ እውን ክሳዕ ባፅዕ ዘሎ ቦታታት ኩሉ ይፈልጥዎ ነይሮም ምስ እውን ንግድ ዝገብሩ ሰባት ይኸድዎ እዮም ግን ተሸይሙ መጺኡ ዝበሃል ኣይረኸብናን